ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 21 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ብቐንዲ ርእሰ ዜና ፍለም። ኣብ ዞባ ዓንሰባ ሕሩም ሕዛእቲ ብምስሳን ተፈጥራዊ ጸጋታት ንምዕቃብ ይስራሕ ኣሎ። ሚኒስትሪ ሕርሻ ሃገራዊ ስርዓት ቁጽጽር ድሕነት መግቢ ንምምዕባል ስልጠና ወዲቡ። ኣብ ርከብ ዝተዋደደ ትካላት ኣብ ምጥርናፍ ህዝቢ ዓቢ ኣስተዋጽኦ ይገብር ኣሎ። ኣሜሪካ ፈተነ ኣህጉር ሰገር ባሊስቲክ ሚሳይል ከም ዘካየደት ተሓቢሩ። ፍልስጤማዊ ምንቅስቓስ ሓማስ ኣርባዕተ ኣስከሬናት ንእስራኤል ኣረኪቦም። ፈረንሳ ኣብ ኣይቮሪ ኮስት ንዝርከብ ወተሃደራዊ መዓስከራ ንሰራዊት እታ ሃገር ከም ዘረከበት ተቓሊሑ። ናብ ዝርዝራቱ ምስ ንሰግር፣ ኣብ ዞባ ዓንሰባ ካብ መዓልዲ ጀሚሩ ክሳብ ሃገራዊ ሕዛእቲ ሰሜናዊ ባሕሪ ዝዝርጋሕ ሕሩም ሕዛእትን ምስፋሕን ንምስሳንን ይስራሕ ኣሎ። ወኪል ኤሪና ተስፋንኪኤል ገብሬስ ንዘዳለዎ ጸብጻብ ፉርትና ዓንዶም ከተቕርቦ እያ። ኣብ ዞባ ዓንሰባ ተፈጥራዊ ጸጋታት ብሓፈሻ፣ ኣግራብን እንስሳ ዘገዳምን ድማ ብፍላይ ንምዕቃብን ቀጻልነቶም ንምውሓስን ኣብ ምስሳን ሕሩም ሕዛእቲ ብኣድህቦ ይስራሕ ከም ዘሎ ተገሊጹ። ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ከሰተ ተስፋጽዮን ንኤሪና ኣብ ዝሃቦ ሓበሬታ፣ ብገምጋም 14,000 ሄክታር ሕሩም ሕዛእትን ልዕሊ 23,000 ሄክታር ዓዳዊ ሕዛእትን ከም ዘሎ ብምጥቃስ፣ ዝዓበየ ክፋል እቲ ሕዛእቲ ኣብ ከበሳዊ ክፋል ብምህላዉ፣ ኣብ ቆላን ሓውሲ ቆላን ንምስፍሑ ጻዕርታት ይካየድ ከም ዘሎ ኣብሪሁ። ሓደጋ ምጥፋእ ዘንጸላለዎም ኣግራብን እንስሳ ዘገዳምን ንምዕቃብን ንምስሳንን ዝኽለል ሕሩም ሕዛእቲ በቲ ሓደ፣ ዳግማይ ገሪብካ ምሕዛእ ድማ በቲ ካልእ፣ ኣብ ዝበዝሓ ከባቢታት ዝትግበር ዘሎ ንጥፈታት ከም ዝኾነ እውን ኣነጺሩ። ሕዛእቲ ባንክ ናይ ሓረስቶት እዩ ዝበለ ኣቶ ከሰተ፣ ውሕስነት መግቢ እንስሳ ንምርግጋጽን ንምውሓስን፣ ከምኡውን ስነ ህይወታዊ ብዙሕነት ንምስሳን ኣዝዩ ኣገዳሲ ስለ ዝኾነ፣ ኣብ ንኡስ ዞባታት ገለብ፣ ዓድተክሌዛን ሓልሓልን ሓመልማሎን ብሓፈሻ፣ ኣብ ንኡስ ዞባ ዒላ በርዕድ ድማ ብፍላይ ብሰፊሑ ይስርሓሉ ከም ዘሎ ገሊጹ። ኣብ ምብራቓዊ ኣጻድፍ ዞባ ዓንሰባ፣ ካብ መዓልዲ ጀሚሩ ክሳብ ሃገራዊ ሕዛእቲ ሰሜናዊ ባሕሪ ዝዝርጋሕ ሕዛእቲ ንምስፋሕ፣ በዓል ስልጣን ኣግራብን እንስሳ ዘገዳምን ምስ ምምሕዳር ዞባን ግንባርን ብምትሕብባር ይነጥፉ ከም ዘለዉ ክፍለጥ ተኻኢሉ ኣሎ። ኣብቲ ዞባ ዝርከባ ሽዱሽተ መደበራት ፈልሲ፣ ኣብ ዝሓለፈ ዓመት 48 ሚእታዊት መበቆላዊ ኣግራብ ዝርከቦ ኣስታት 1.6 ሚልዮን ፈልስታት ብምድላዉ፣ መደባት ምግራብ ብምሕያል፣ ባዲሙ ዝጸንሐ ከባቢታት ኣብ ንቡር ንምምላስ ኣበርክቶ ከም ዝገበራ እቲ ዝተረኽበ ሓበሬታ ኣነጺሩ። ቤት ጽሕፈት ውድብ መግብን ሕርሻን ኣብ ኤርትራ ብምትሕብባር ሃገራዊ ስርዓት ቁጽጽር ድሕነት መግቢ ንምምዕባል ዝዓለመ ስልጠና ወዲቡ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ዜናዊ ትሕዝቶ ሚካኤል ሓድጉ ብመልክዕ ጸብጻብ ከቕርበልና እዩ። ሚኒስትሪ ሕርሻ ሃገራዊ ስርዓት ቁጽጽር ድሕነት መግቢ ንምምዕባል ዝዓለመ ስልጠና ካብ 17 ክሳብ 20 ለካቲት ንልዕሊ 50 ወከልቲ ሚኒስትሪታት፣ ኮሌጃት፣ ኣብ ምስራሕቲ መግቢ ትካላት፣ ኮርፖሬሽናትን ትካል ደረጃታት ኤርትራን ሂቡ። እዚ ምስ ቤት ጽሕፈት ውድብ መግብን ሕርሻን ውድብ ሕቡራት ሃገራት ኣብ ኤርትራ ብምትሕብባር ኣብ ኣስመራ ዝተኻየደ ስልጠና፣ ነቲ ብተናጸል ክስርሓሉ ዝጸንሐ ስርዓት ብምግምጋም፣ ውሁድ ሃገራዊ ስትራቴጂያዊ ስርዓት ቁጽጽር ድሕነት መግቢ ንምድላው ከም ዝኾነ ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና ሓቢሮም። እቲ ስልጠና ነቲ ኣብ ታሕሳስ 2024 ዝተኻየደ ሃገራዊ ዋዕላ ድሕነት መግቢ መሰረት ዝገበረ ኮይኑ፣ ብደረጃ ሃገር ዳህሳስ ደረጃታት ድሕነት መግቢ ኣብ ሕጋጋትን መምርሒታትን፣ ትሕተ ቅርጽን ኣገልግሎት ላቦራቶርን፣ ዓቕሚ ሰብ፣ ኣጠቓቕማን ኣተሓሕዛን ሰነዳት፣ ከምኡ እውን ተራ መሻርኽቲ ዝግምግም ምዃኑ ብተወሳኺ ገሊጾም። ወኪል ውድብ መግብን ሕርሻን ውድብ ሕቡራት ሃገራት ኣብ ኤርትራ ኣቶ መሓመድ ኣው ዳሂር ብወገኑ፣ እዚ ኣፍሪቃ ብሓፈሻ ዓለም ድማ ብፍላይ ትጥቀመሉ ዓይነት መገምገሚ ንኤርትራ እውን ኣገዳስን ምስቲ ውሑስን መኣዛውን መግቢ ንኹሉ ኣብ ኩሉ ዝብል መርሓ ሚኒስትሪ ሕርሻ ዝኸይድን ከም ዝኾነ ገሊጾም። ሰልጠንቲ ኣብ ዝሃብዎ ርእይቶ፣ እቲ ስልጠና ኣፍልጦኦም ብምብራኽ ንዝመጽእ ስርሖም ዘማእዝን ከም ዝኾነ ገሊጾም። ኣብ ንኡስ ዞባ ሰልዓ ምምሕዳር ከባቢ ርከብ ዝተዋደደ ትካላት ኣብ ምጥርናፍ ህዝብን ምዕባለ እቲ ከባብን ዓቢ ኣስተዋጽኦ ይገብር ኣሎ። ወኪል ኤሪና ቅዳው ተወልደ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ንኡስ ዞባ ሰልዓ ምምሕዳር ከባቢ ርከብ ዝተዋደደ መንግስታውን ብሕታውን ትካላት ህዝቢ ተጠርኒፉ ርጉእ ህይወት ከስተማቕርን መሰረታዊ ኣገልግሎታት ክረክብን ባይታ ከም ዝፈጠረ ተገሊጹ። ኣመሓዳሪ እቲ ምምሕዳር ከባቢ ኣቶ መሓመድ ዓሊ መሓመድ ኑር ኣብ ዝሃቦ ሓበሬታ፣ ሕክምና፣ ቴሌፎን፣ ትምህርትን ጽሩይ ስተ ማይን ዝርከቦ መሰረታዊ ኣገልግሎታትን ዝተፈላለየ ትካላትን ብምውዳዱን ወሃብቲ ኣገልግሎት ትካላት ብምስሳነንን ቁጽሪ ነበርቲ ከም ዝዓበየ ኣፍሊጡ። ነበርቲ ካብ ፉቱይ፣ ጽሒት፣ ገበይ ጻዕዳ፣ ቆቆ፣ ሽካርባ፣ ኣፍ ሃሽቡን ኣብ ሊጎን ዝተጠርነፉ ምዃኖም ጠቒሱ ድማ፣ ኣብ ከባቢኦም ዝርከብ ዕደና ዛራ ናይ ሽቕለት ዕድል ኣብ ርእሲ ምፍጣሩ፣ ኣብ ምዕባለ እቲ ከባቢ ዝምስገን ኣበርክቶ ይገብር ከም ዘሎ ሓቢሩ። ምስ ምስፋሕ ትካላት ማሕበራዊ ኣገልግሎትን ንግዳዊ ትካላትን፣ ቁጽሪ ነበርቲ እናወሰኸ፣ ንግዳዊ ንጥፈታት ድማ እናዓመረ ይመጽእ ምህላው ዝገለጹ ኤሪና ዝተወከሰቶም ነበርቲ፣ ነዚ ኣብ ግምት ብምእታው፣ ቀረብ ማይን ማእከል ጥዕናን ክሰፍሕ፣ ሽግር መጓዓዝያ ቆላሕታ ክግበረሉ፣ ከምኡውን ኣሕዳሪት ቤት ትምህርቲ ክትህነጽ ሓቲቶም። ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ሰልዓ ኣቶ ኣቡበከር መሓመድ ኣድም ብወገኑ፣ ኣብ ርከብ ዝተዋደደ መንግስታውን ብሕታውን ትካላት ዜጋታት ተጠርኒፎም ዓይነት መነባብሮኦም ከመሓይሹ ባይታ ከም ዘጣጥሐ ብምጥቃስ፣ ንግዳዊ ንጥፈታት ንምድንፋዕ ምስ ዝምልከቶም ጽላታት ይስራሓሉ ከም ዘሎ ኣረዲኡ። ኣብ ዞባ ደቡብ ኣብ ሃገራዊ መርመራ ሻምናይ ክፍሊ ልዑል ነጥቢ ንዘመዝገቡ ተምሃሮ ዝወሃብ ሽልማት ዒንደማሶ ቅዱስ ቅንኢ ብምፍጣር ብቕዓት ኣብ ምኹስኳስ ልዑል ተራ ይጻወት ከም ዘሎ ተሸለምትን ወለድን ገሊጾም። ካብ ንኡስ ዞባታት ደቀምሓረ፣ ማይ ዓይንን ሰገነይትን ንዝመጹ 163 ብሉጻት ተምሃሮ ንምሽላም ብ19 ለካቲት ኣብ ደቀምሓረ ብዝተገብረ መደብ ተሸለምቲ ብዝሃብዎ ርእይቶ፣ ምስጢር መንፈዓቶም ውልቃዊ ጻዕሪ፣ ደገፍ መማህራንን ምትብባዕ ወለድን ከም ዝኾነ ብምጥቃስ፣ ሽልማት ዒንደማሶ ንዝያዳ ጻዕሪ ዝድርኽ ከም ዝኾነ ኣረዲኦም። ወለዲ ብወገኖም፣ ጎኒ ጎኒ እቲ ኣብ ቤት ትምህርቲ ዝግበር ጻዕሪ፣ ብደረጃ ስድራ ቤት እውን ምክትታልን ምትብባዕን ኣድላይ ስለ ዝኾነ፣ ወለዲ ብዕቱብ ክሰርሕሉ ተላብዮም። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራን ሓላፊ ሃማመተእ ዞባ ደቡብ ኣቶ ግርማይ ገብሩን ብወገኖም፣ እቲ ዕላማ ኣብ ዕዉት ጉዕዞ ትምህርቲ ድርኺት ንምፍጣር ከም ዝኾነ ብምሕባር፣ ንተሸለምቲ ሰናይ ትምኒቶም ገሊጾም። ኣብ ከተማ ዓዲ ቀይሕ ዓይነ ስውራን ነፍሶም ክኽእሉን መሰላቶምን ግቡኣቶምን ክፈልጡን ዝሕግዝ ኣስተምህሮ ብ18 ለካቲት ተዋሂቡ። ኣማኻሪ ማሕበር ኣቶ ገብረ መስቀል ፍስሃ፣ እቲ ዕላማ ጸገማትን ጠለባትን ዓይነ ስውራን ብምስማዕ ፍታሕ ንምንዳይ ምዃኑ ብምሕባር፣ ኣባላት ማሕበር ንዝርሖ ዕድላት ስልጠና፣ ልቓሕን ስራሕን ብግቡእ ተጠቒሞም ህይወቶም ክልውጡ ዘኻኺሩ። ተሳተፍቲ ብወገኖም፣ ኣብ ገጠራት ዘለዉ ዓይነ ስውራን ናብ መኣዲ ትምህርቲ ንምምጻእ ብዕቱብ ክስራሕን ጎስጓሳት ክካየድን ተላብዮም። ኣብ መወዳእታ፣ ፕረዚደንት ሃገራዊ ማሕበር ዓይነ ስውራን ኣቶ ዳዊት ፍስሃየ ብዘመሓላለፎ መልእኽቲ፣ ምስ መሻርኽትን ጸለውቲ ትካላትን ብምርዳእ ዕቱብ ስጉምትታት ይውሰድ ከም ዘሎ ብምጥቃስ፣ ምትሕብባር ምምሕዳራትን ሕብረተሰብን ከይፍለዮም ተማሕጺኑ። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊምና ብኽብሪ ንዕደም። ናብ ዜናታት ወጻኢ ምስ ንሰግር፣ ኣሜሪካ ትማሊ 20 ለካቲት ፈተነ ኣህጉር ሰገር ባለስቲክ ሚሳይል ከም ዘካየደት ማዕከናት ዜና ንወታደራውያን ሰብ መዚ እታ ሃገር ብምጥቃስ ኣቃሊሐን። እዚ ኣካል ስሩዕ ንጥፈታት ምዃኑ ዝተገልጸ ፈተነ፣ ኣብ ካልኣይ እብረ ስልጣን ፕረዚደንት ዶናልድ ትራምፕ ንፈለማ እዋን እዩ ዝካየድ ዘሎ። ብመሰረት ሓበሬታ ሓይሊ ኣየር ኣሜሪካ፣ እቲ ሚሳይል ኣብ ክፍለ ሃገር ካሊፎርኒያ ካብ ዝርከብ መደበር ሓይሊ ኣየር እዩ ተወንጪፉ። ዕላማ እቲ ፈተነ፣ ኒውክለሳዊ ዓቕሚ ምክልኻል ኣሜሪካ ኣብ መበል 21 ክፍለ ዘመን ክመጽእ ንዝኽእል ስግኣታት ንምዕጋት ውሑስ፣ ብቑዕን ኣተኣማማንን ምዃኑ ንምርግጋጽ ዝዓለመ ምዃኑ ሰበ ስልጣን ኣሜሪካ ገሊጾም። እቲ ስጉምቲ ናብ ካልኦት ሃገራት ዝቐንዐ መልእኽቲ ከም ዘይብሉ እኳ ይግለጽ እንተሎ፣ ንውድድር ምምዕባል ኣጽዋር ዘንህር ምዃኑ ግን ወተሃደራውያን ክኢላታት ይእምቱ። ኣሜሪካ ኣብ ዝሓለፈ እዋን ልዕሊ 300 ተመሳሳሊ ፈተነታት ከም ዘካየደት ጸብጻባት ይሕብሩ። ፍልስጤማዊ ምንቅስቓስ ሓማስ ትማሊ 20 ለካቲት ኣርባዕተ ኣስከሬናት ንእስራኤል ኣረኪቡ። ሰለስተ ካብቲ ኣስከሬናት ናይ ኣባላት ሓንቲ ስድራ ቤት ክኸውን ከሎ፣ ሓደ ናይ ወዲ 83 ዓመት ሽማግለ ከም ዝኾነ ተገሊጹ ኣሎ። እዚ ምርካብ ኣስከሬናት ኣብ መንጎ ምንቅስቓስ ሓማስን እስራኤልን ድሕሪ ዝተበጽሐ ስምምዕ ምቁራጽ ተኹሲ ንፈለማ እዋን እዩ ዝካየድ ዘሎ። እቲ ኣስከሬናት እስራኤል ብዘካየደቶ ኣልማሚ ደብዳብ ናይ ዝተቐትሉ እስራኤላውያን ከም ዝኾነ ሓማስ ኣብቲ ናይ ምርካብ ስነ ስርዓት ሓቢሩ። ምንቅስቓስ ሓማስ ብተወሳኺ ጅሆ ሒዝዎም ዝጸንሐ ሽዱሽተ እስራኤላውያን ጽባሕ 22 ለካቲት ነጻ ክለቅቕ ምዃኑ ኣፍሊጡ ኣሎ። ኣማስዩ ድማ እስራኤል ኣማኢት ፍልስጤማውያን እሱራት ናጻ ክትለቅቕ ትጽቢት ይግበር። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር እስራኤል ቤንያሚን ኔታንያሁ ሰራዊት ሃገሩ ኣብ ምዕራባዊ ገማግም ኣብ ዝርከብ መዓስከራት ስደተኛታት ዘካይዶ ስርሒት ከሐይሎ ኣዚዙ ኣሎ። ቀዳማይ ሚኒስተር ኔታንያሁ ነዚ ትእዛዝ ዝሃበ ትማሊ 20 ለካቲት ኣብ ከተማ ቴል ኣቪቭ ኣብ ሰለስተ ኣውቶቡሳት ቦምባ ብምፍንጃር ድሕሪ ዝተኻየደ ተኸታታሊ መጥቃዕትታት እዩ። ፖሊስ እስራኤል ክፍጸም ዝኽእል ተወሳኺ መጥቃዕትታት ንምክልኻል ዘካይድዎ ንጥፈታት ክሕይል ቀዳማይ ሚኒስተር ኔታንያሁ ጸዊዑ ኣሎ። ፈረንሳ ኣብ ኣይቮሪ ኮስት ንዝርከብ ወተሃደራዊ መዓስከራ ትማሊ 20 ለካቲት ንሰበ ስልጣን ምዕራብ ኣፍሪቃዊት ሃገር ኣረኪባ። ኣብ ዝተኻየደ ወግዓዊ ስነ ስርዓት፣ ሚኒስተር ምክልኻል ኣይቮሪ ኮስት ተነ ቢራሂማ ዋታራን ፈረንሳዊ መዘንኡ ሰባስቲያን ለኮርኑን ኣብ መረኻኸቢ ሰነድ ክታሞም ኣንቢሮም። መንግስቲ ኣይቮሪ ኮስት ኣብ ሃገሩ ዓስኪሩ ዝርከብ ሰራዊት ፈረንሳ ጠቕሊሉ ክወጽእ ኣብ መወዳእታ ወርሒ ታሕሳስ 2024 ምእዛዙ ዝዝከር እዩ። ብመሰረት እቲ ትእዛዝ ኣብታ ሃገር ተዋፊሩ ዝጸንሐ ኣስታት 600 ሰራዊት ፈረንሳ ካብ መጀመርያ ወርሒ ጥሪ 2025 ክወጽእ ከም ዝጀመረ ዝፍለጥ እዩ። ካብ 1960 ኣትሒዛ ሰራዊታ ኣብ ኣይቮሪ ኮስት ኣዋፊራ ዝጸንሐት ፈረንሳ፣ ኣቐዲማ እውን ኣብ ቡርኪና ፋሶ፣ ማሊ፣ ኒጀርን ጫድን ዓስኪሮም ንዝጸንሑ ወተሃደራታ ከም ዝሰሓበት ኣይርሳዕን። ሽበራውያን ንምቅላስ ብዝብል ጉልባብ ኣብ ዝተፈላለያ ሃገራት ኣፍሪቃ ዓስኪሮም ዝርከቡ ግዳማውያን ሓይልታት ዛጊት ዝጥቀስ ኣበርክቶ ከም ዘይገበሩ እዩ ዝሕበር። መንግስቲ ሩዋንዳ ምስ ቤልጁም ንዝጸንሖ ናይ 5 ዓመት ናይ ምትሕብባር ስምምዕ ከም ዝወንዘፎ ኣፍሊጡ። መንግስቲ ሩዋንዳ ነዚ ስጉምቲ ዝወሰደ ሃገሩ ኣብ ምብራቓዊት ዲሞክራሲያዊት ሪፓብሊክ ኮንጎ ዝካየድ ዘሎ ዕጥቃዊ ግጭት ንዕጡቕ ጉጅለ M23 ደገፍ ትገብር ከም ዘላ ብቤልጁም ድሕሪ ዘቐረበላ ክሲ እዩ። መንግስቲ ሩዋንዳ ንክሲ ቤልጁም ነቲ ብኣፍሪቃ ዝምራሕ መስርሕ ሽምግልና ዘዳኽምን ዘይምኽንያታዊ ግዳማዊ ምትእትታውን ክብል ነጺግዎ ኣሎ። ከም መልሰ ግብሪ ናይዚ፣ ሚኒስተር ጉዳያት ወጻኢ ቤልጁም ማክሲም ፕረቮት ኣብ ዝሃቦ መግለጺ፣ ሃገሩ ድሮ ምስ ሩዋንዳ ንዘለዋ ክልተኣዊ ስምምዕ ዳግመ ግምት ትገብረሉ ከም ዘላ ገሊጹ። መንግስቲ ቤልጁም ንሩዋንዳ ዝኸስስ ዘሎ፣ ኣብ ምብራቓዊ ወሰናስን ሃገሩ ኣብ መንጎ ሰራዊት መንግስትን ዕጡቕ ሓይሊ M23 ዝካየድ ዕጥቃዊ ግጭት ብዝሓየለ ቀጺልሉ ኣብ ዘሎ እዋን እዩ። ኣብቲ ዕጥቃዊ ግጭት ዕጡቕ ሓይሊ M23 ክልተ ዓበይቲ ከተማታት ከም ተቖጻጸረ እዩ ዝጋዋሕ ዘሎ። መንግስቲ ዲሞክራሲያዊት ሪፓብሊክ ኮንጎ ብወገኑ፣ መንግስቲ ሩዋንዳ ነቲ ዕጡቕ ሓይሊ ደገፍ ከም ዝገብረሉ ብተደጋጋሚ ክኸስስ ጸኒሑ እዩ። ኣብ ሰፊሕ ክፋል ደቡብ ኣሜሪካዊት ሃገር ፔሩ ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ንዋታውን ኣከባቢያውን ክሳራታት ከም ዝወረደ ተገሊጹ። ብሰንኪ እቲ ሓደጋ ኣብ ትሕቲ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝሰዓበ እውን ተፈሊጡ ኣሎ። ሓጽብታትን ኣፍላጋትን ልዕሊ ዓቐን ብምምልኡ ሓያሎ ጎደናታት ናብ ሩባታት ተቐይሩ ምህላው እየን ማዕከናት ዜና ዘቃልሓ ዘለዋ። ኣሃዱታት ሲቪላዊ ድሕነት እታ ሃገር በቲ ዕልቕልቕ ንዝተኸርደኑ ሰባት ናይ ማይን መግብን ደገፍ ይገብራ ኣለዋ። መንግስቲ ፔሩ ብሰንኪ እቲ ሓደጋ ኣብ 157 ኣውራጃታት ሃገሩ ን60 መዓልታት ዝጸንሕ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። መስርሕ ዳግመ ህንጸት ወሽመጥ ቃዛ ብዘይ ምምዝባል ነበርቱ ክካየድ ግብጽን ስጳኛን ጸዊዐን። ፕረዚደንት ግብጺ ዓብደል ፋታሕ ኣልሲሲ፣ ቀዳማይ ሚኒስተር ስጳኛ ፔድሮ ሳንቸዝን ብ19 ለካቲት ኣብ ከተማ ማድሪድ ኣብ ዘካየድዎ ዝርርብ፣ ብመስርሕ ህንጸት ናይቲ ብደብዳብ እስራኤል ዝዓነወ ትሕተ ቅርጺ ነቶም ነበርቲ ከረጋግእ እምበር መሊሱ ከመዛብል ከም ዘይግባእ ገሊጾም። ነበርቲ ወሽመጥ ቃዛ ኣካል መስርሕ ህንጸት ክኾኑ ከም ዝግባእ ብምጥቃስ ከኣ፣ ምምሕዳር ፕረዚደንት ዶናልድ ትራምፕ ናብ ካልእ ሃገር ንምግዓዞም ንዝወጠኖ መደብ ብትሪ ከም ዝቃወሞ ኣነጺሮም። ምምሕዳር ፕረዚደንት ትራምፕ ነበርቲ ወሽመጥ ቃዛ ናብ ግብጽን ዮርዳኖስን ክግዕዙ ውጥን ከም ዘውጽአ ዝፍለጥ ኮይኑ፣ እቲ መደብ ካብ ሓያሎ ሃገራት ተቓውሞ ክመጾ ጸኒሑ ኣሎ። እስራኤል ካብ መወዳእታ 2023 ኣብ ወሽመጥ ቃዛ ከተካይዶ ብዝጸንሐ ደብዳብ ልዕሊ 48,000 ሰላማውያን ሰባት ክቕተሉ ከለዉ ልዕሊ 120,000 ቆሲሎም፣ መላእ ህዝቢ እቲ ወሽመጥ ድማ ተመዛቢሎም። በቲ ደብዳብ ትሕቲ ቅርጺ ወሽመጥ ቃዛ ጠቕሊሉ ከም ዝዓነወ ዝሕብሩ ጸብጻባት ውድብ ሕቡራት ሃገራት ዳግም ንምህናጹ ልዕሊ 50 ቢልዮን ዶላር ከም ዘድሊ ኣረዲኦም። ኤውሮጳዊ ሕብረት ምስ ኣሜሪካ ክኽሰት ንዝኽእል ንግዳዊ ዘይምቅዳው ብዘተ ክፈትሖ ቅሩብ ምዃኑ ሓቢሮም። እዚ ዝተጋወሐ ኣሜሪካ ትግባረ ናይቲ ኣብ ልዕሊ ኤውሮጳዊ ሕብረት ክትውስኖ ዝመደበት ወሰኽ ቀረጽ ከም ተቃላጥፎ ድሕሪ ምግላጻ እዩ። ፕሬዚደንት ዶናልድ ትራምፕ ኣብ መንጎ ሃገሩን ኤውሮጳዊ ሕብረትን ንግዳዊ ዘይምዕሩይነት ተፈጢሩ ከም ዘሎ ብምጥቃስ ንምውዳኑ ኣብ ልዕሊ እቲ ሕብረት ሓድሽ ቀረጽ ከም ዝገብር ምግላጹ ይዝከር። ኤውሮጳዊ ሕብረት ንግዳዊ ምዕሩይነት ንምውሓስ ካብ ኣሜሪካ ንዝሽምቶ መጠን ጋዝን ነዳድን ክብ ከብሎ እንተዘየለ ግን ወሰኽ ቀረጽ ንምግባር ዘውፅኦ መደብ ከተግብሮ ምዃኑ እዩ ፕሬዚደንት ትራምፕ ከጠንቅቕ ጸኒሑ ዘሎ። ነቲ መደብ ዝተቃወመ ኤውሮጳዊ ሕብረት ተግባራዊ ምስ ዝኸውን ኣብ ልዕሊ ኣሜሪካ ናይ መልሰ ግብሪ ስጉምቲ ክወስድ ምዃኑ ክገልጽ ጸኒሑ እዩ። ይኹን እምበር ሰብ መዚ ንግዲ ናይቲ ሕብረት ብ19 ለካቲት ኣብ ዘካየድዎ ርክብ ሕድሕዳዊ ወሰኽ ቀረጽ ንንግዳዊ ዝምድና ክልቲኡ ወገን ብኣሉታ ዝጸሉ ምዃኑ ብምጥቃስ ሓባራዊ ዘተ ክካየድ ጸዊዖም ኣለዉ። ኣሜሪካ ኣቐዲማ ኣብ ልዕሊ ፍርያት እታው ህዝባዊት ሪፓብሊክ ቻይና 10 ሚእታዊት፣ ኣብ ልዕሊ እታው ፍርያት ካናዳን ሜክሲኮን ድማ 25 ሚእታዊት ወሰኽ ቀረጽ ክትገብር ከም ዝወሰነት ኣይርሳዕን። ኣሜሪካ ኮነ ኢላ ንቅልውላው ሓውሲ ደሴት ኮርያ ዝኸፍአ ኣንፈት ተትሕዞ ከም ዘላ ሰሜን ኮርያ ወቒሳ። እዚ ወቕሳ እዚ ዝቐርብ ዘሎ ኣሜሪካ ኣብ ደቡብ ኮርያ ስትራቴጂካውያን ነፈርቲ ከተዋፍር ከም ዝጀመረት ድሕሪ ምቅልሑ እዩ። ኣሜሪካ እቲ ተልእኾ ንሓባራዊ ወተሃደራዊ ልምምድ ዝዓለመ ምዃኑ እኳ ትገልጽ ተላ፣ ሰሜን ኮርያ ግን እቲ ዕላማ ኣብ ልዕሊኣ ጸቕጢ ንምፍጣር ምዃኑ ብምውቃስ ወተሃደራዊ ምንቅስቓሳታ ከም እትሕይላ ነጺራ። ፕሬዚደንት ሰሜን ኮርያ ኪም ጆንግ ኡን ኣሜሪካ ዝወሰደቶ ስጉምቲ ሃገሩ ኒውክለሳዊ ፈተነ ከተካይድ ዝደፋፍእ ምዃኑ ኣጠንቂቑ ኣሎ። ኣሜሪካ ምስ ደቡብ ኮርያ ሓቢራ እተካይዶ ወተሃደራዊ ልምምድ ካብ ቀንዲ ጠንቂ ቅልውላው ሓውሲ ደሴት ኮርያ ምዃኑ ናይ ቀረባ ተዓዘብቲ ይሕብሩ። ናይ መወዳእታ ዜና። ኣብዚ ቅንያት እዚ ኣብ ሰፊሕ ክፋል ቦትስዋና ዝወቅዕ ዘሎ ዝናብ ዘስዓቡ ሓደጋታት ዕልቕልቕ ማሕበራዊ ቁጠባዊ ጸገማት ኣስዒቡ። ብሰንኪ እቲ ተፈጥሮኣዊ ሓደጋ ኣብ ትሕቲ ቅርጺ ከቢድ ዕንወት ስለ ዝወረደ ኣገልግሎት ትምህርቲ ንግዚኡ ከም ተወንዘፈ መንግስቲ ሃገር ሓቢሩ። እቲ መንግስቲ ብከቢድ ኣብ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋጌ ብምእዋጅ ግዳያት ንምርዳእ ዝካየድ ንጥፈታት ክሕይል ኣዚዙ ኣሎ። እዚ ከምዚ ኢሉ እንከሎ ኣብታ ደቡብ ኣፍሪቃዊት ሃገር ዝወቅዕ ዘሎ ዝናብ ክሳብ ዝመጽእ ሰሙን ክቕጽል ከም ዝኽእል ይእመት ስለ ዘሎ ክሳራታት መሊሱ ክዛይድ ከም ዝኽእል ይሕበር። ዜናታት ንምዝዛም ኣርእስታቱ ክደግመልኩም። ኣብ ዞባ ዓንሰባ ሕሩም ሕዛእቲ ብምስሳን ተፈጥሮኣዊ ጸጋታት ንምዕቃብ ይስራሕ ኣሎ። ሚኒስትሪ ሕርሻ ሃገራዊ ስርዓት ቁጽጽር ድሕነት ምግቢ ንምምዕባል ስልጠና ወዲቡ። ኣብ ርከብ ዝተዋደደ ትካላት ኣብ ምጥርናፍ ህዝቢ ዓቢ ኣስተዋጽኦ ይገብር ኣሎ። ኣሜሪካ ፈተና ኣህጉር ሰገር ባለስቲክ ሚሳይል ከም ዘካየደት ተሓቢሮም። ፍልስጤማዊ ምንቅስቓስ ሓማስ ኣርባዕተ ዓስከሬናት ንእስራኤል ኣረኪቡ። ፈረንሳ ኣብ ኣይቮሪ ኮስት ንዝርከብ ወተሃደራዊ መዓስከራ ንሰራዊት እታ ሃገር ከም ዘረከበት ተቓሊሑ። ንሰዓት እዚ ዝተዳለወ ዜናታት ተዛዚሙሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።